እግዚኣብሔር ኣምላኽ ብምሕረቱን ጸግኡን ሓልዩ 2017 ክንሳገራ ስለ ዘኽኣለና ክብርን ምስጋናን ንኣምላኽ ይኹን። ሎሚ ናይ ሓድሽ ዓመት ምክንያት ብምግባር ፍሉይ መደብ ሒዝና ቀሪብና ኣለና። ነዛ ኣብ ቅድሜና ዘላ ዓመት ከሰጉመና ክመርሓና ዝኽእል ቃል እግዚኣብሔር ኣምላኽ ክምህረና እስኪ ልብና ከፊትና ንስማዕ። 2017 ወዲእና ናብ 2018 እንኣትወሉ ግዜ ኢና እዚ ንቐድሖ ደሎና። ንኹልኻትኩም ርሑስ ሓድሽ ዓመት ይግበረልኩም ኢለ ክጅምር ደስ ይብለኒ። ዓመት ብዙሕ በረኸት፣ ዓመት ብዙሕ ፍረ ይኹነልኩም። ንሕና ድማ ካብ ዝሓለፈ ሰሙን ጀሚርና ነዚ ዓመት እዚ ሓድሽ ምኽንያት ብምግባር ፍረ ፕሮዳክሽንስ ኢልና ብመርበብ ሓበሬታ ኩሉ ዝብተን ፕሮግራም ጀሚርና ኣለና። ዕላማ ናይዚ እንታይ እዩ? ዝተፈላለየ ዓይነት ትምህርትታት ብምድላው ንህዝብና ሓንሳብ ኮይንና እንመሃሮ ነገር ክህልወና ብዙሕ ምእንቲ ከነፍሪ ዝብል እዩ እቲ ፍረ ዝብል ተቐሚጡ ዘሎ። እዚ ድማ ካብ ቃል ኣምላኽ ካብ ወንጌል ዮሃንስ ምዕራፍ 15 ቁጽሪ 8 ምዃና ኣብቲ ሎጎ ሪኢኹም ኣለኹም። የሱስ ክርስቶስ ከምዚ ኢሎም ነቶም ደቀ መዛሙርቱ፣ ይሁዳ ኣስቆሮታዊ ምስ ከደ ነቶም 11 በይኖም ምስ ተረፉ ተዛረቦ ቃል እዩ። ኣብቲ መወዳእታ ሰዓት ቅድሚ ሞቱ ዘሎ እዋናት ዝተዛረቦ ትምህርቲ እዩ ነይሩ። እንታይ ኢልዎ? ብዙሕ ፍረ እንተፈሬኹም ኣቦይ በዚ ይኸብር ኢሉ። ብዙሕ ፍረ እንተፈረኹም፣ ቁሩብ ምፍራይ ጥራይ ዘይኮነስ ብዙሕ ፍረ እንተፈረኹም ኣቦይ በዚ ይኸብር ብትብል ኣርእስቲ ኢና ነዚ ፍረ ፕሮዳክሽንስ ኢልና ጀሚርናዮ ዘለና። ተስፋ ገብር ክትከታተልዎ፣ ዝጠቅም ነገራት ነገር ድማ ካብኡ ክትረኽብሉ። ናብ ሎሚ ፕሮግራም እምበኣር ምልስ ክንብል እሞ፣ 2018 ድማ ዓመት ብዙሕ ፍረ ክኾነልኩም ብኣ ኣርእስቲ እንተጀመርና ደስ ይብለኒ። ዓመት ብዙሕ ፍረ። ትካል ዘለዎ ሰብ ወይ ገለ ካምፓኒ ዘለዎ ሰብ፣ ኩባንያ ዘለዎ ሰብ ንዝመጽእ ብዙሕ ምእንቲ ከፍሪ እንታይ ይገብር ኣሎ? ዝሓለፈ ከመይ ገይረ ኢሉ ናይ ሓለፈ ገምጋም ክረክብ ክኽእል ኣሎ። ናይ ዝሓለፈ ገምጋም ከይረኸብካ ናይ ዝመጽእ ክትሓስብ ከቢድ እዩ። ምክንያቱ ብሃሰሰ ለባም ኢኻ ትመላለስ ማለት እዩ። እሞ ሕቶ ክሓተኩም ደስ ይብለኒ። እዘን ሎም መዓልቲ ዝሓተን ሕቶታት እዋን ክሓትት ከለኹ ግዜ ወሲድኩም ንነብስኹም እስኪ ምስ ነብስኹም ንማንም ከይተዛረብኩም ንነብስኹም መልስዋ። ሓወይ ሓፍተይ፣ ብ2017 እንታይ ፍረ ኣፍሪኻ? እንታይ ፍረ ኣፍሪኺ? ንጽሓፎ እንተንብል ንርእስና ምእንቲ ክነንብቦ፣ ንባዕልና ምእንቲ ክርድኣና ክንጽሕፎ እንተንብል ሲ እንታይ ፍረ ኣፍርየ? ፍረ ማለት ሓሳብ ጥራይ ኣይኮነን፣ ሓሰብናዮ ኣይኮነን። እንታይ ደኣ ፍረ ማለት ዝተሓዝ እዩ። ፍረ ማለት ንስኻ ትፈልጦ፣ ካልኦት ሰባት ድማ ክርእይዎ ዝኽእሉ ነገር እዩ። እዚ ፍረ እዚ ኣብ ህይወትካ ክኸውን ይኽእል። እዚ ፍረ እዚ ኣብ ሓዳርካ ክኸውን ይኽእል። እዚ ፍረ እዚ ምስ ወለድኻ ክኸውን ይኽእል። እዚ ፍረ እዚ ምስ ደቅኻ ክኸውን ይኽእል። እዚ ፍረ እዚ ናይ ስራሕካ ክኸውን ይኽእል። እንታይ ፍረ ግን ኣፍሪኻ? እንታይ ፍረ ኣፍሪኺ 2017? ኣነኸ እንታይ ፍረ ኣፍርየ እኸውን 2017? ዓመት ሙሉእ ተዋሂቡኒ እዩ። ሕጂ ድማ ሓደ ዓመት ወሲኹኒ ኣሎ። ዝገርም እዩ። እዚኣ ቁሩብ ኣመሓይሽ ኣቢለ ከዛረባ ደልየ ኣለኹ። ሓድሽ ዓመት ከነብዕል ከለና ወይ ድማ ሓደ ሰብ ዝተወለደሉ ዓመት ሓሲቡ በዚ ግዜ እዚ ተወሊደ ኢሉ በዓል ናይ ልደቱ ክኽብር ከሎ ተወሰኸሉ ዘይኮነስ ዝተቐነሰሉ ምዃኑ እዩ ዝርዳእኒ። ከመይ ከመይ? ተወሲኹልካ ዘይኮነስ ተቐኒሱካ እዩ ዝብል። ክንነብረሉ ዝግብኣና ብክንድዚ ዓመተ ምህረት ተወሊዱ ብክንድዚ ዓመተ ምህረት ሞይቱ ክበሃል እንድዩ። 2018 ክንኣቱ ከለና ሲ ናብዚኣ ኣጽብብ ተብሎ ዘላ እቲ ተሪፉና ዘሎስ ይጸብብ እዩ ዘሎ፣ ይውሕድ እዩ ዘሎ፣ ይቕነስ እዩ ዘሎ። በቲ ዝቕነስ ዘሎ ግና ክነግረካ ደለኹ ሓወይ ሓፍተይ፣ ንባዕለይ እውን ክመሃሮ ዝደሊ። ካብቲ ዝቕነስ ዘሎ ግና ኣነ ኸዓ ገለ ፍረ ከፍርየሉ ኣለኒ፣ ከተፍርየሉ ኣለኒ። ሓደ ሰብኣይ ደንፂዎም እዩ። እቲ ጉያ ናይ ዝናብራ ዝሪኦ እቲ ቅድም ንነብሮ ዝነበርና ሕጂ እንሲ ሓደ መዓልትስ ሓደ ድዩ ዘሎ ሰዓታቱ ኢሎም ሓቲቶም። ሓደስ ሓደ እዩ። ብርግጽ ድማ ድማ እቲ ቴክኖሎጂ ምእንቲ ከፋጥነልና፣ ክሰልጠና እዩ መጺኡ። ግና ወላ በይ ክሰልጠና ንጎይ ኣለና፣ ንጎይ ኣለና። ግን እንታይ እዩ ግን ወይናኸ እንታይ ፍረ ረኺብና? ፍረ ብሓሳብ ኣይኮንናን፣ ፍረ ብተግባር። ሓደ ሰብኣይሲ በዓልቲ ቤቱ ንደቃ ገዲፋ ኸይዳ። ካብቲ ዝኸደትሉ እዋን ጀሚሩ ይሓዝን እሞ እቲ ሰብኣይ "እፈትወኪ እየ" ኢሉ ቴክስት ይገብር፣ ብቴሌፎን ይሰደለ። ይድውል እሞ "ብጣዕሚ ኢና ንፈትወኪ" ይብላ። ንሳ ኣብቲ መልእኽቲ ኣይተልዕሎን እያ ንቴሌፎን። ግና ቴክስት ክገብረላ ከሎ "ደሓን ኣለኹ" ኢላ ጥራይ፣ ደሓን ከም ዘላ ጥራይ ትሰድድ መልእኽቲ። እዚ እተጨነቐ ሰብኣይ ሰበይቱ ክትመጽእ እንተተጸበያ ተጸበያ ኣይትመጽእን። መዓልትታት እናሓለፈ ምስ ከደ ንፖሊስ ነጊሩ። ኣበይ ከም ዘላ ድማ ክደልዩ ጀሚሩ። በዚ ቴክኖሎጂ እዋን እቲ ቁጽሪ ዘላቶ ኣበይ ከም ኮይና ትምልስ ከም ዘላ ደልዮም፣ ደልዮም፣ ደልዮም ረኺቦማ። እንተረኸብዋ ኣብ ሓደ ሆቴል ተዓጽያ እታ ሰበይቲ። ኣብቲ ሆቴል ከም ዘላ ምስ ፈለጠት ሰብኣይ ንደቁ ሒዙ ከይዱ ኣብቲ ማዕጾ ኳሕኲሖም። ገለ ክፍት ኣቢላ እንተረኣየትሲ ሰብኣያ ምስ ደቁ። ብሓጎስ ከፊታትሎም ሓቒፋቶም፣ "ንዕናይ በሊ ቤትኪ" ኢሎማ ሒዛ ኸይዳ። ድሕሪ ገለ መዓልታት ሰብኣይ ሕቶ ፈጢሩሉ። "እዚ ኩሉ ንዒ ክብለኪ ከለኹ፣ እዚ ኩሉ ፈትወኪ ክብለኪ ከለኹ ኣይትምልስለይን ነይርኪ ናይ ሓቂ፣ ንምንታይ ኣይመጻኽን ንዒ ክብለኪ ከለኹ?" ኢልዋ። እቲ ኩሉ ኢላቶ ጽሑፍን ዘረባን እዩ ነይሩ። እቲ መጨረሻ ምስ ደቀይ ዝገበርካዮ ግና ተግባር እዩ ዝተሓዝ፣ ዝረአ እዩ። እዚ በሃላ እዚ ገሪሙና። ብሓሳብ ሞ ወዲእናዮ ኢና፣ ብዙሕ ፍረ ክነፍሪ ወዲእናዮ ኢና፣ ክንደይ ነገር ኢና ንሓስብ። እንተዘይጌርናዮ ኣብ ኢድና እንድሕር ደይውዒሉ፣ ሰባት እንድሕር ደይሪኦሞ፣ እንድሕር ደይበሊዖም ካብ ፍረ ሕልሚ ጥራይ እንብሎ ዘይንገብሮ ምን ማእለያ የብሉን። 2018 ዓመት ብዙሕ ፍረ ክኾነልና እንተኾይኑሲ እሞ እንታይ ንግበር? እንታይ እዩ ብዙሕ ፍረ ከፍርየና ዝኽእል? 2017 ዝገበርናዮስ እንታይ እሞ ነመሓይሽ? ኣብቲ ዝወደቕናሉ እንታይ ኣሎ? ከነጸብቖ ዘሎና እንታይ ኣሎ? ብዙሕ ፍረ ክፈሪ ዘይደሊ ሰብ ኣብ ማእኸልና ክህሉ ይክእልን እዩ። ብፍጹም የለን። ግና እንታይ ኢና ክንገብር ዝግብኣና ምእንቲ ብዙሕ ፍረ ከነፍሪ? ኣብ ዝኾነ ቦታ ኩርናዓት ናይ ዓለም ንሃሉ፣ ኣብቲ ዘለናዮ ዘለና ኮይንና ግና እንታይ ጌርና ኢና ከነፍሪ እንኽእል? ከይነፍሪ ዝገብረና ዘሎ ኸ እንታይ ነገር እዩ? ብዛዕባ እዚ ገለ ነገራት ክንዛረብ ደልየ ኣለኹ። መጀመርታ ዕላማ ክህልወካ ኣለዎ። ከተፍርዮ እትደልዮ ነገራት ዕላማ ክህልወካ ኣለዎ። ብዘይ ዕላማ ዝጎይ ሰብ ንእሽተይ ጎዩ እውን በቃ ኣኺሉ በጺሑ። ምኽንያቱ ክበጽሖ ዝበሎ ዕላማ የለን። ክሪኦ ዝኽእል በጺሐ ዶ ኣይበጻሕኩን ኢሉ ክዕቅነሉ ዝኽእል መዕቀኒ የብሉን፣ መስፈሪ የብሉን። ዕላማ ዘይብሉ ኩዕሶ እንተቐልዐ ሓደ ሰብ ጎል ደእትወላ ቦታ ኩሉ ግዜ ጎል ደኣትዎ እዩ በቃ። ኣትዩ ኣሎ ማለት እዩ። ምኽንያቱ ዕላማ ዝበሃል የብሉን። ከምኡ ዓይነት ጸወታ ግን ኣብ ዓለም የለን። ኩዕሶ እግሪ እንድሕር ክኸውን ኮይኑሲ ጎል ዝእተወሉ ነገር ኣሎ፣ ዕላማ ኣሎ፣ ትኣትወሉ ነገር ኣሎ። ኣብዛ 2018 ተዋሂባትካ ዘላስ እንታይ ክትገብር ሓሳብ ኣሎካ? እንታይ ክትገብሪ ሓሳብ ኣሎኪ? እንታይ ፕላን ኣሎኪ? እንታይ ዓላማ ኣሎኪ? ኣነ ኸ እንታይ ሓሳብ ኣለኒ? እንታይ ዕላማ ኣለኒ? እንተ ንኽእል እንተ ንጽሕፎ። ምኽንያቱ ከይረሳዕና ኣብ ድሕሪ ገለ እዋን፣ ድሕሪ ገለ ኣዋርሕ፣ ድሕሪ 6 ወርሒ ድዩ፣ ድሕሪ ገለ ነቲ ዕላማይሲ ይበጽሖ ዶ ኣለኹ? ናብኡ ገጸይ እኸይድ ዶ ኣለኹ? ኣፍሪ ዶ ኣለኹ ክንብል ምእንቲ፣ ክንዕቅኖ ምእንቲ። ምኽንያቱ ሓሳብ ጥራይ ከይከውን ከኣ ሽዑ ናብ ተግባር ከመይ ገይረ ኸ እተግብሮ ትብል እዩ። ሓሳብ ሃልዩ ከይነተግብሮ ዝገብረና ሰለስተ ነገራት፣ ብዛዕባ እዚኤን ሰለስተ ሎም መዓልቲ ክዛረብ ደልየ ኣለኹ። ሓደ እቲ ናይ መጀመርታ ትህኪት እዩ። ኣብ ዓመት 9125 ሰዓት ኣሎ። ካብኡ ክንደይ ብትህኪት ይሓልፍ ይኸውን? ኮፍ ኢልና ብዘይጠቅም ነገር ነሕልፎ። ክንሰርሕ ዝግብኣና። ስለዚ ናይ መጀመርታ ሓንቲ ክንፈልጣ ዘለና ትህኪት እዩ። ሃካይ ሰብ። መጽሓፍ ቅዱስ ንሃካይ ሰብ ከም ዘይፈትዎ ኣብ ምሳሌ ብዙሕ ጥቕሲ፣ ሃካይ ኢልኩም እንተትደልዩ መሊኡ ጥቕስታት ተቐሚጡ ኣሎ። እታ ኣዝያ ተስሕቐኒ ኸኣ እንታይ ከም ዝብል፣ ሃካይሲ እዩ ኢዱ ናብ ጻሕሊ ይሰድድ እሞ እዩ። ክመልሳ ግና ትህከዮ ወይ ዓቐብ ይኾኖ። ኢዱ ናብ ጻሕሊ እኮ ሰዲዱ እዩ፣ ተዳልዩሉ ኣሎ ምግቢ። ኢዱ ሰዲዱ ክበልዓ ግና ናብዚ ብፍጹም ይኸውን። እቲ ህኩይ እዩ። ሓደ ህንጻ ይስራሕ ነይሩ እዚ። እቲ ህንጻ ክስራሕ ከሎ ብዙሓት ሰባት ላዕልን ታሕትን ገለመለ ይብሉ። ኣብ ጥቓ እቲ ህንጻ ዘሎ ካልእ ገዛ ዝቕመጥ ሓደ ሰብኣይ ድማ እዞም ኣዕዋፍ ኣለዉ ክዛረቡ ዝኽእሉ ቁሩብ ካብ ካልእ ዑፍ ንላዕሊ ምፍላጥ ምስትውዓል ዘለዎም ፓሮትስ ዝበሃሉ፣ ብትግርኛ ካብ ጥልያን ተወስደ ቃል ፓፓጋሎ ንብሎም ነርና ዝበሃሉ። ፓፓጋሎ ቁሩብ ይዛረብ እዩ። እንድሕር ነይርካዮ ክደግም ይኽእል እዩ ገለ ገለ ቃላት። እዚ ሰብኣይ ክቡር ዝኾነ ፓፓጋሎ ነይርዎ ይበሃል። ኣብቲ ፊት ናይቲ ህንጻ ዝስርሓሉ ሲ ኣብ ጥቕኡ ማለት። ድሓር እዚ ፓፓጋሎ ይርእዮ ነይሩ ንሓደ ሰብኣይ ግና ካብ ኩሎም ሰራሕተኛታት ንሱ ግን ህኩይ እዩ። ሓደ መዓልቲ እዩ ፊት ኣቢሉ ጸዊዑ እዩ። ፊት ኣቢሉ እንተረኣየ እቲ ሰብኣይ ተሓቢኡ ደቂሱ ከምዚ ትንግልዒት እዩ ነይሩ። ንመን እዩ እታ ዝዑፍ ኢሉ ርእይ ተበለስ ሌዚ ኢልዎ። ሃካይ ማለት እዩ ብእንግሊዝ። ሓሪቑ እቲ ሰብኣይ። ምልስ ኢሉ ከም ገለ ኢሉ ከይዱ ስርሓት እዩ። ንጽባሒታ ድማ መጺኡ ተሓቢኡ ኣብታ ዘዕረፈላ በታ መዕረፊት ቦታ ክኸውን ከሎ እቲ ዑፍ ከም ብሓድሽ ፊት ኣቢሉ ሃካይ ኢልዎ ድማ ከም ብሓድሽ። ኦ ኢሉ እምበኣር እዚ ንዓይ እዩ ኢሉ ንቤት ፍርዲ ወሲድዎ ነቲ ፓፓጋሎ ተኸሲሱ ማለት እዩ። ኣብ ቤት ፍርዲ እቲ ዳኛ ምስ ሰምዐ ከምዚ ከምዚ ኢሉ ጸሪፉኒ፣ ሃካይ እናበለ ጸረፈኒ ገለ መለ ምስ በለ ነቲ ዋኑ ገንዘብ ተቐጺዑ ምእንቲ እቲ ሓደ ክወሃቦ ካሕሳ ተባሂሉ። እዚ ፓፓጋሎ ድማ ጽቡቕ ቃላት ይመሃር ድሕሪ ሕጂ ሕማቕ ነገር ካብ ሓንጎሉ ክጠፍእ ኣሎ ተባሂሉ ንሰሙን ገለ መለ ናይ ስልጠና ግዜ ተዋሂቦ ማለት እዩ። ድሕሪ ሰሙን ኣብታ ቦታ ተመሊሱ። እቲ ዝኸሰሰ ሰብኣይ ይፈልጥ ነይሩ ድሕሪ ሰሙን ከም ዝመጽእ። ሕጂ ከ እንታይ ይብል ኢሉ ከምታ ልማዱ ንሱ ኸዓ ተሃክዩ ካብታ ስራሕ ክወጽእ ከሎ ፓፓጋሎ ፊት መሰበለ ንሱ ኸዓ ቁሊሕ ኢሉ ሪእዎ። You know ኢሉ። ትፈልጦ ኢኻ። ክነግረካ የብለይ። ትፈልጦ ኢኻ። እዚኣ ተኸስስ ነገር ኣይኮነትን። ምክንያቱ ሕማቕ ቃል ኣይዛረብን። ሎሚ ዓመት ሙሉእ ተዋሂቡና ሲ ከምዚ ሃካይ እንበሃል ሰባት ሃካይ ዝብሉና ዑፍ ከይተረፈ ዝፈልጠና እንድሕር ኮይና ነኖ ካብዚ ክንወፅእ ኣሎና። ሓንቲ ቀዳመይቲ ካብተን ከነመሓይሸን ዘለና ሃካይ ካብ ምዃን ክንወፅእ ኣሎና። ካልኣይቲ ኣብ ዓድና ብኣብነት ገይረ እንተቐመጥኩ ደስ ይብለኒ። ኣድጊ ወይ ገለ ወይ ፈረስ ወይ በቕሊ ኣርሒቖም ንኸይከዱ እንታይ ትገብሩ? ኢዶምን እግሮምን ተኣስረ። ኢዱን እግሩን ተኣስረ ንእሽተይ ኣብ ማእኸል ቁሩብ ገመድ ገዲፍካሉ ርሑቕ ክኸይድ ኣይኽእልን እዩ። ዘሊሉ ቁሩብ ፍንትት ኢሉ ይኸይድ፣ ቁሩብ ቀስ እናበለ ነንእሽተይ እዩ ዝኸይድ። ወይ ኣይጎየየ ወይ ኣይደቀሰ። ናይዚ ኸዓ ኣብ ማእኸል ተዓጺፍካ ተኣሲርካ ጥራይ ነንእሽተይ ትንቀሳቐሰሉ ጥራይ። ብሓንጎልካ ትኸይድ ዘለኻ ይመስለካ ግን ኣይትንቀሳቐስን። ኣበይ በጺሐ ክትብል ከለኻ ኣብቲ ፍረ ግን የለን። ፈርዖን ነዚ ፈሊጡ እኮ እዩ ኣብ ግብፂ ነይሮም እስራኤላውያን ክወፁ ክብሎም ከሎ ምኽያድ ኪዱ ኢኹም ኢሎም፣ ግን ኣርሒቕኩም ኣይትኺዱ። ምክንያቱ እንድሕር ኣርሒቕካ ናብ ውሽጢ ኣቲኻ ኣለኻ። ናብ ውሽጢ ከይኣተኻ ኣብኡ ከለኻ ዓሚቕ ዘይኮነ ናብራ ክትነብር ከለኻ እግርኻን ኢድካን ተኣሲሩ ጥራይ ትሕንክሰሉ ነገር ክህሉ ከሎ እዚ ካልኣይ ጸገምና እዩ። ገለ ነገር ከይነፍሪ ዝገብረና ዘሎ ዓብዪ ጸገም እዚ እዩ። ዝኣስረና ነገር ኣሎ። እንታይ ከም ዝኣስረና ዘሎ ግና ከይንፈልጥ ንኽእል ኢና። ነቲ ዝኣስረና ነገር ካበይ ከም ዝመጽእ ዘሎ መእሰሪኡ እንተንፈልጦ ከመይ ዓቢ በረኸት ነይሩ ክንበጣጥሶ ክንክእል። ምኽንያቱ ክኣስረና ይደል ዘሎ፣ ከይንኸይድ ኣርሒቕና ዝሕዘና፣ ፍረ ከይነፍሪ ዝገብረና ነገር ሓይልታት ኣሎ። እንታይ ይኸውን ዝኣስረካ ሓወይ? እንታይ ይኸውን ዝኣስረካ? እሱር ሰብ ከመይ ድዩ እሞ ክጎይ? ፈረሲ ምስ ኩሉ ሓይሉስ ክጎይ እኮ እዩ ዝግብኦ። ከመይ ገይሩ ግን ክጎይ? ኣድጊ ክጎይ ይኽእል እዩ። ከመይ ገይሩ እዩ እሞ ክጎይ? ተታሒዙ እዩ። ከይከይድ ርሑቕ ተጸሚዱ እዩ። ኣብኣ ከሎ ጥራይ እዩ ነንእሽተይ ነንእሽተይ ዝኸይድ። ብዙሕ ፍረ ክትፈርዩ እንተ ደኣ ኮይኑ ክትጎይ ኣለካ። ከይተጉይ ዝገብር ሓደ ሓይሊ ኣሎ። እሱ ድማ ናይ ጸላኢ ሓይሊ እዩ። ኣብ ኤፌሶን ምዕራፍ 5 ጳውሎስ እንታይ እዩ? ቅንያቱ ክፉእ እዩ እሞ ግዜ ዓዲኩም ከም ለባማት እምበር ከም ዓያሱ ዘይኮነ ከመይ ከም ትመላለሱ ተጠንቀቁ እዩ። ግዜያቱ ክፉእ እዩ እሞ፣ ነቲ እቲ ግዜ ክፉእ እዩ። በቲ ግዜ እቲ ክፉእ እንተ ደኣ ኢልዎ ጳውሎስ ኩሉ ሳዕ ድብላ ቃል እያ እዚኣ። ነዚ ሕጂ ዘለናዮ ግዜ እሞ እንታይ ምበሎ? ቅንያቱ ክፉእ እዩ እሞ፣ ሓቂ ክፉእ እዩ። ሓቂ ክፉእ እዩ። ግዜ ዓዲኩም፣ ካብ ይዕደግ ግዜ። ግዜ ኣብ ሹቕ ኣይሽየጥን እዩ። ግዜ ካብ ካልእ፣ ካብቲ ዝሕዘካ ዘሎ፣ ካብቲ ዝኣስረካ ዘሎ ኢኻ ተውፅእ። ካብ ዘይጠቅም ነገር ኢኻ ተድሕኖ። ግዜ ዓዲኩም ከም ለባማት እምበር ከም ዓያሱ ዘይኮነ ከመይ ከም ትመላለሱ። ከም ለባም ክትመላለስ፣ ካብ ዝኣስረካ ተወፂኻ ኢኻ ከም ለባም ክትነብር እትኽእል። እምበር ምሃብ ተዋሂቡና ኣሎ። ከም ለባማት ኮይንና እንነብሮ ናብራ ግን የድልየና። ሓደ ብጣዕሚ ሃብታም ሰብኣይ ነይሩ። ተመንዩ ድማ ዝገዝኣ ኣዝያ ክብርቲ ንዕኡ ተባሂላ ዝተሰርሐት ማኪና ነይራቶ። ዋጋ ብትግምትዎ ትኽእሉ ኢኹም፣ ብጣዕሚ ብዙሕ እዩ እቲ ገንዘብ። ተመንዩ እዩ ገዚእዋ። ንዕኡ ተባሂላ እያ ዲዛይን ተገይራ፣ ንበይኑ ተሰርሐት ማኪና እያ። ሓደ መዓልቲ ደድልዮ ነገራት ገዚኡ ክወፅእ ከሎ እንተረኣየ ማኪኑ የለን። ክትግምትዎ ዶ ትኽእሉ? እታ ዝፈትዋ፣ እታ ብዙሕ ገንዘብ ተውፅእ ማኪኑ ጠፊኣ። ኣበይ ከይዳ እዩ? ተጨኒቑ፣ ሓሪቑ፣ ቀልጢፉ ናብ ፖሊስ ደዊሉ፣ "እዛ ማኪና እያ። ከምዚ፣ ከምዚ፣ ከምዚ ጠፊኣትኒ ኣላ" ኢሉ። ፖሊስ ድማ "ክንደልየልካ ኢና" ኢሎሞ ከይዱ ገዝኡ። ብሕርቃን ሙሉእ ለይቲ ኮፍ ኢሉ ሓዲሩ። ድሓር ቁሩብ ሰዓታት ደቂሱ ብድድ ኢሉ ገጹ ክሕጸብ ከሎ ካብቲ ላዕሊ ደረጃ መደቀሲኡ ደገ ተራእየስ እታ ማኪኑ ደገ ጠጠው ኢላ ነይራ። ብጉያ ምስ ፒጃምኡ ከይዱ እዩ። ኣብታ ማኪና እንተኸደ ክፍት ከብላ ከሎ ምንም ነገር ዝኾነቶ ነገር የብላ። ርእይዋ እንተረኣያ ድማ ዝያዳ ተጸርያ፣ ጸቢቓ፣ ኣብ ውሽጣ ኩሎም ኣጽርዮማ፣ ኩሉ ጸርያ። "መን ደኣ እዩ ከምዚ ገይሩ?" ኢሉ ክብል ከሎ ኣብ ታሕቲ ተቐሚጡ ነይሩ፣ ኣብቲ ሴድያ፣ ኣብታ ካልእ ዘላ ሴድያ ተቐሚጡ ነይሩ ጽሑፍ። ከምዚ ድማ ይብል፣ "ስለ ዘሸገርኩኻ ኣይትሓዘለይ። ብጣዕሚ ዘህውኽ ጉዳይ ኣጋጢሙኒ። እዛ ማኪናኻ ጥራይ ስለ ዝረኽቦ ንዓኣ ተጠቂመ ወሲደያ። በዚ ብዙሕ ከም ተሸገርካ ይርዳእኒ እዩ እሞ ምእንቲ ክሕሰካ ኢለ ነዛ ማኪናኻ ኣጽረያ ኣለኹ። ኣብ ልዕሊኡ ድማ ክልተ ናይ ባስኬትቦል ጸወታ ፍሉጥ ናይ ዓለም ዝነበረሉ ውድድር ንዕኡ ቲኬት ንዓኻ ንበዓልቲ ቤትካን ምእንቲ ክትርእዩ ቲኬት ህበካ ኣለኹ" ኢሉ ኣብኡ "ኣይትሓዘለይ ግን" ኢሉ ጽሒፉሉ። እውይ ኢሉ እቲ ሰብኣይ፣ "መን ደኣ እዩ ወሲድዋ ዝኸውን? ለካ ተሸገረ ሰብ እዩ። እሞ ድማ ተሰኪፉ ከምዚ ኢሉ ወሲድዋሲ ከምዚ ዓይነት ክልተ ክቡር ቲኬት ሂቡለይ ኣብኡ ኣቐሚጡለይ። እቲ ቲኬት ምናልባት ንሓንቲ ንበል 500 ዶላር ይኸውን ይኸውን። 1000 ዶላር ይኾና ክልቲኤን ዋጋ። ዋ፣ ገሪምዎ። ወያ መዓልቲ ናይ ጸወታ መዓልቲ መጽያ፣ ሃንጥዩ ቀንዩ፣ ንሱን ሰበይቱን ኣብቲ ጸወታ ኣብ ከይዶም። ዕምባባ ኣሜሪካ ይሽየጥ ነይሩ፣ ዕምባባ ኣሜሪካን ገዚኡ፣ ኣብኡ ምስኣ እናበልዐ ኩዕሶ ጸወታ ኩሉ ርእዩ ክጸወት፣ ዝገርም ጸወታ ነይሩ። ተሓጒሱ፣ ተሓጒሱ፣ ወይ ዝወሰዳ ሰብኣይ ኢሉ ክምለስ ከሎ፣ ወያ ገዝኡ ብምልእታ፣ ገዝኡ ብምሉኡ ሓንቲ ቃሕ ተረፈ የለን። ብሕጉግ ኣቢሎም እዮም ወሲዶም። ሓደ ኣሎ፣ ቃል ኣምላኽ እንታይ ይብሎ? ንሱ ይብሎ፣ ክሰርቕ፣ ክሓርድ፣ ከጥፍእ እንተዘይኮይኑ ንኻልእ ኣይመጽእን እዩ ዝብሎ ኣሎ። እሱ ድማ መን እዩ? ሰይጣን። ፍረ ንኸይንፈሪ፣ ኣብ ህይወትና ኩሉ ክኣስረና ዝደሊ፣ ብጣዕሚ ተወይድሎ ዝነበርኩ ሓሳብ፣ ክኣስረና ዝደሊ ኩሉ ሓይሊ ናይ ጸላኢ ኣይ ሰይጣን ኣሎ። ገሊኹም በዚ ሰዓት፣ "ኣይ፣ ሰይጣን ዝበሃል የለን" ትብሉ ትኾኑ ኢኹም። እሞ መጽሓፍ ቅዱስ እምበኣር ይሕሱ ኣሎ? ኣሎ፣ ኣሎ፣ ኣሎ። ሰይጣን ድማ ከምቲ ንሓስቦ ንሕና ጸሊም ቀርኒ ዘለዎ ገለ ከምኡ ኣይበለን፣ መጽሓፍ ቅዱስ ከምኡ ኣይብልን እዩ። መልኣኽ ከም ዝነበረ ግና ከም ዝወደቐ፣ ንሱ ስለ ዝወደቐ ድማ ንሰብ ኩሉ ከውድቕ ክኣስር ከም ዝደሊ። ዕላምኡ ሓንቲ ጥራይ እያ። ብሰለስተ ነገር ግና ይጥቕለል። ክፍኣት ጥራይ እዩ ዕላምኡ። ንሰን ድማ ክሰርቕ፣ ክሓርድ፣ ከጥፍእ። ነዚአን እዩ ዝመጽእ። ስለዚ ዘለና ግዜ፣ ዘለና ፍረ ኩሉ ክሰርቕ፣ ክሓርድ፣ ከጥፍእ። በቃ ህይወትና ኩሉ ክሰርቕ፣ ከጥፍእ፣ ክሓርድ። በቃ ነዚ ዝመጽእ ሰይጣን ኣሎ። ግና ንዓ፣ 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 ንዓ እስኪ ክሓርደካ እየ ኢሉ ድዩ ዝጽውዕ መስለካ? እስኪ ንዓ እሞ ክሓርደካ ኢሉ እንተዝጽውዓና መን ክቐደሉ? ክልተ ቲኬት እዩ ዝህበካ። ናይ 1000 ዶላር ይህበካ እሞ ናይ ሚልዮናት ገንዘብ ድማ ብምሉእ ብሕጉ ቀቢሉ ይወስደልካ። ፍረ ከይነፍሪ ዝገብረና ዘሎ ጸላኢ ኣሎና። ፍረ ንኸይነፍሪ፣ ኣብ ሓዳርና ፍረ ከይህልወና፣ ምስ ደቅና ፍረ ከይህልወና፣ ኣብ ስራሕና ፍረ ከይህልወና፣ ኣብ ናብራና ኩሉ ፍረ ከይህልወና ዝጸልኣና፣ ክሓርደና፣ ከጥፋና፣ ክሰርቀና ዝመጽእ ሓይሊ ኣሎ። እሱ ድማ ሰይጣን እዩ። ስለዚ መጀመርታ እንታይ ኢለ ኣለኹ? ትህኪት እዩ ከይነፍሪ ዝገብረና። ካልእ ከይነፍሪ ዝገብረና ድሌት ኣሎና፣ ሓሳባት ኣሎና፣ ግና እንገብሮ ተግባራት ምስቲ እንገብሮ ዘለና፣ ምስቲ ራእይና፣ ምስቲ ሓሳብና ኣይመጣጠንን እዩ። ሓሳብና ናብዚ ክንከይድ እዩ። ግዜናን ሓይልናን ጉልበትናን ዘጥፍእ ድማ ናብዚ እንድሕር ከይዱ፣ ኣበይ እሞ ክቃደ? ናብቲ ትደልዮ ዘለኻ ንስኻ ትሓስቦ፣ ናብቲ ፕላን ዝገበርካዮ፣ ናብቲ ዕላማኻ፣ ናብኡ እንተ ደኣ ግዜ ኣጥፊእካ፣ ናብኡ እንተ ደኣ ዘለካ ልብኻ ሂብካዮ፣ ኣፍሲስካሉ፣ ግዜኻ ሰዊእካ፣ ከመይ ኣይትዕወትን? ከመይ ብዙሕ ፍረ ኣይትፈርን? ግና ሓሳብናን ልብናን ናብዚ፣ እንገብሮ ነገር ድማ ናብዚ ይፈላለ። እግርናን ርእስናን ኣብ ሓደ እንተዘይጠሚሩ፣ ነቲ እትሪኦ ዘለኻ ክትገብሮ ዘለካ ነገር ክትገብሮሲ ህይወትካ ኩሉ ክትስዋኣሉ የድልየካ። ንኣብነት፣ ብኸምዚ፣ ከምዚ፣ ከምዚ፣ በዚ ዓመት እዚ ክመሃር እየ፣ ከምዚ ክገብር እየ ሰብ እንተ ደኣ ኮፍ ኢሉ ምስ ኣዕሩኽቱ ክዕልል ዝውዕል ኮይኑሲ፣ ሓሳቡ ናብዚ፣ ዝገብሮ ዘሎ ናብዚ ይኸውን። ሓንቲ ዘመደይ ማኪና ምህራ ነይረ። ማኪና ክምህራ ከለኹ፣ ናይ ድሕሪት ማርሻ ኣእትያሲ፣ እቲ ማኪና ንድሕሪት ከም ትኸይድ ዘላ፣ ትኸይድ እያ ዘላ። ማኪና ንድሕሪት ትኸይድ፣ ንሳ ግና ንቕድሚት ትርኢ። ኣነ ኣለኹ ምስኣ። ስምዒ ጠጠው በሊ፣ ጠጠው በሊ ኢለ። ንድሕሪት እባ ረኣይ ተበልኳስ፣ ቅሰን፣ ቅሰን ዳንኤል ኢላትኒ። ኩሉ ሳዕ ነታ ሓብቲ ቅሰን እየ ዝብላ። ከመይ ኢለ ክቐስን? እታ ማኪና ናብዚ ትኸይድ ኣላ፣ ዓይንኺ ናብዚ ኣሎ፣ ከመይ ኢለ ክቐስን? ቅሰን፣ እዚ ዘቕስን ኣይኮነን። ኩልና ከም ንፈልጦ፣ ብዝኾነ ነገር ጽፍሒ ናይ ዓለም፣ ናይ ናብራ፣ ኣብዛ ዓለም እዚኣ፣ ብዝኾነ ዓይነት ዝሰለጦ፣ ጸብለል ዝበለ፣ ወይ ብዙሕ ፍረ ዘፍረየ ሰብ እንተ ደኣ ረኺብና፣ ናይ ኩሎም ሓባር ረቋሒ ሓንቲ እያ። ናይ ኩሉ ብዝኾነ ዓይነት፣ ብስፖርት ድዩ፣ ብትምህርቲ ድዩ፣ ብመንፈሳዊ ነገር ድዩ፣ ብዝበልኩም፣ ኣብ ሙዚቃ ድዩ፣ ብስእሊ ድዩ፣ ብዝኾነ ክእለት ነገር፣ ወላ ብዝኾነ ነገር ጸብለል ዝበለ ሰብ ተሪኢኹም፣ ሓንቲ ነገር ኣላ። ኩሎም ሓባር ረቋሒኦም፣ ኩሎም ኣጠቓቕማ ግዜ ይፈልጡ እዮም። ኣጠቓቕማ ግዜ ዘይፈልጥ ጸብለል ክብል ኣይክእልን እዩ። ብዙሕ ፍረ ከፍሪ ኣይክእልን እዩ። ኣጠቓቕማ ግዜ ዘይፈልጥ ሰብ ጸብለል ክብል ኣይክእልን እዩ። ናብ ላዕሊ ጽፍሒ ክበጽሕ ኣይክእልን እዩ። ብዝኾነ ነገር ናይ ዓለም ኣጠቓቕማ ግዜ ከመይ ኣሎ? እነ ሓደ ዓመት ወሃበና እዩ። ብርግጽ ተቐኒሱና እዩ ካብቲ ኖርማል ዘለና። ካብቲ ተዋህበና ተቐኒሱልና እዩ። ግና ነሎ ቅድሜና 2018። እሞ ከመይ ኣለና? ሰለስተ ሕቶ ተን ዝበልናየን እዚአን እየን። እተን ሰለስተ ነገር ከይነፍሪ ዝገብራና ዘለዋ፣ ሓደ ህኩያት ምዃንና እዩ። ካልኣይ፣ እንሓስቦ ሓሳብናን እቲ እንገብሮ ዕለታዊ ኣካይዳናን በበይኑ መገዲ ስለ ዝኸይድ እዩ። ሳልሳይ፣ ርሑቕ ከይንኸይድ እግርና ዝሓስረና ነገር፣ ንሕና እንተዘይፈለጥናዮ እኳ ዝሽፍነና ነገር ሓይሊ ኣሎ። ሓይሊ ናይ ጸልማት ኣሎ። ሰይጣን ዝሰዶ ነገራት ኣሎ። ምእንቲ ብዙሕ ከይነፍሪ፣ ምእንቲ ፋሕ ክንብል፣ ቤተሰብና ፋሕ ክብል፣ ምእንቲ ንሕና እውን ተሓጒስና ከይንነብር፣ ፍረ ከይህልወና ዝገብር ጸላኢ ኣሎ። ኣስተውዒልና ዶ ንህሉ ንኸውን? ኣስተውዒልናሉ ዶ ንህሉ ንኸውን? መዚንናያ ዶ ንኸውን ናብራና? ካልእ ግን ኣሎ። ሓሳብ ኣለዎ። ግዜኡ ኩሉ ድማ ነቲ ዝሓሰቦ ነገር ይገብር፣ ይጎይ፣ ንሱ ግን ይዕወት። ኣብታ ወንጌል ዮሃንስ ምዕራፍ 15፣ እታ ዝጀመርናላ ጥቕሲ ናይ ፍሬ ፕሮዳክሽንስ፣ ብኣኣ ክዛዝሞ እዚ ትምህርቲ ደስ ይብለኒ። ክጅምር ከሎ የሱስ ክርስቶስ፣ "ኣነ እቲ ናይ ሓቂ ጉንዲ ወይኒ እየ" ኢሉ። ኣባይ ዝጸንዕ ኣብኡ ዝኣቱ ንሱ ጥራይ እዩ ፍረ ከፍሪ ዝኽእል። ንሕና ጨናፍር ከም ምዃንና ተዛሪቡ፣ እቲ ጨንፈር ኣብቲ ጉንዲ እንተዘይኣትዩ ፍረ ከፍሪ ይኽእልን እዩ። ግልጺ እዩ። "ንስኻትኩም ጨናፍር ኢኹም፣ ኣነ ኸኣ እቲ ናይ ሓቂ ጉንዲ ወይኒ እየ" ምስ በለ ኣብኡ፣ "ብዘይካይ ምንም ክትገብሩ ኣይትኽእሉን ኢኹም።" ኣርባዕተ ነጥቢ። ብዘይካ የሱስ ክርስቶስ ክንገብሮ ንኽእል ነገር የለን። ኣብቲ ጉንዲ ምስ ጠበቕና፣ እወ፣ ብዙሕ ከነፍሪ ንኽእል፣ ብዙሕ ብምፍራይኩም ድማ እዩ ዝብል። ኣቦይ በዚ ይኸብር። ንእግዚኣብሔር እነኽብሮ ብዙሕ ፍረ ምስ እንፈሪ እዩ። ኣብዚ ተዋሂቡና ዘሎ 2018። እምበኣር ነዚ ኩሉ መጠቕለሊ ሓንቲ ነገር ክዛረብ እየ። ኣብ ውሽጢ የሱስ ክርስቶስ ክንኣቱ ኣለና። ምስኡ ዝያዳ ክንጠብቕ ኣሎና። እዚ ኩሉ ንብሎ ዘለና ኣብ ቦትኡ ከሎ። ራእይ እንተሎካ እውን፣ እግርኻ ክትፍታሕ እንተተቓለስካ እውን፣ ኣብቲ ራእይካ ልብኻ እንተቐመጥካ እውን፣ ኣብቲ ትጎዮ ዘለኻ ልብኻ እንተገበርካ እውን፣ ዝያዳ ኩሉ፣ ዝያዳ እቲ ኩሉ ናይ ምድራዊ ነገር ምስ የሱስ ክርስቶስ ምስ ትጣበቕ፣ ኩሉ ይጥዕመካ፣ ብኹሉ ይሰልጠካ። ስለዚ ኣብ መዝሙረ ዳዊት ከምኡ ኢሉ ኣብ ምዕራፍ 1፣ "እቲ ንእግዚኣብሔር ዝደልዮ፣ ቃሉ ዝደሊ፣ መዓልትን ለይትን ዝመራምሮ ሰብ ንሱ ብፁዕ እዩ" ይብሎ። ንሱ ከምታ ኣብታ ጥቓ ማይ እተተኽለት ፈራይት ኦም እዩ። ኣብቲ ጥቓ ማይ እንድያ ተተኺላ፣ ኩሉ ሳዕ ክትነቅጽ ኣይትኽእልን። ኩሉ ሳዕ ፍረ ኣለዋ። ንሱ ኢሉ ሽዑ ዝገብሮ ኩሉ ድማ ይሰልጠሉ። ስለዚ ብ2018 ክንኣቱ ከለና እዚኣ ሕቶ ክሓተካ ደሊ ኣለኹ ሓወይ። ቁጽሪ 1፣ ዕላማን ራእይን ኣለካ ዶ? ቁጽሪ 2፣ ናብቲ ራእይኻ፣ ናብቲ ትሓስቦ ዘለኻ ክትከይድ ትቃለስ ዲኻ ወይስ ትህከ ኣለኻ? ናብቲ ራእይኻ ንኸይትበጽሕ ከ ዝኣስረካ ነገራት ኣሎ ዶ? እቲ ራእይኻ ናብዚ ከሎስ ንስኻ ንድሕሪት መገድኻ እትገብረሉ ንራእይኻ ዘይጠቕመካ ግዜ ተጥፍኣሉ፣ ገንዘብካ ተጥፍኣሉ ነገር ኣሎ ዶ? ዝያዳ ኩሉ ግና ነዛ 2018 ብዙሕ ምእንቲ ከተፍርስ ኣብ የሱስ ክርስቶስ ውሽጢ ትጠብቕ ዶ? ምስ ክርስቶስ ዝያዳ ትጣበቕ ዶ? እዛ ዓመት እዚ ዓመት በረኸት ክትኮነልካ፣ ዓመት ፍረ ክትኮነልካስ ምስ ክርስቶስ ትጣበቕ ዶ ዝያዳ? ምእንቲ ብዙሕ ከነፍሪ ከምታ ኣብ መዝሙር ምዕራፍ 1 ዘላ። እግዚኣብሔር ኣምላኽ ይባርኽኩም። ሓጻር ጸሎት ክንጽሊ ኢና እሞ ክንውድእ ኢና። ልዑልን ዘለዓለማዊን እግዚኣብሔር ኣምላኽና ነመስግነካ ኣሎና። 2017 ሓሊፉ ናብ 2018 ከተእትወና፣ ሓድሽ ዓመት ክትበና ስለ ዝፈቐድካ፣ ብህይወት ስለ ዘሎና ነመስግነካ። እዛ ቅድሜና ዘላ ዓመት፣ ዓመት በረኸት ክትኮነልና እግዚኣብሔር ኣምላኸየ ንልምነካ ኣሎና። እሞ ንጽሊ ኣሎና በዚ ሰዓት እዚ ስለይን ስለ ኣሕዋተይን እግዚኣብሔር ኣምላኸየ፣ ካብ ትህኪት ክንወጽእ እግዚኣብሔር ኣምላኸየ፣ ዝኣስረና ሓይሊ ድማ ኩሉ ክትብጥሰልና፣ ብስም የሱስ ክርስቶስ ክትሰብረልና፣ ብስም የሱስ ክርስቶስ ክትብጥሰልና እጽሊ ኣለኹ። እቲ ክሓርደናን ከጥፍኣናን ዝደሊ ሓይሊ ኩሉ ንሕና ልዕሊ ዓቕምና እዩ እሞ ንስኻ ክትዋግኣልና፣ ሓይሊ ጸልማት ኩሉ እግዚኣብሔር ኣምላኸየ ክትቅንጥጠልና ብየሱስ ክርስቶስ ስም ንጽሊ ኣሎና። እዚ ዓመት እዚ እግዚኣብሔር ኣምላኸየ ዓመት ብዙሕ በረኸት ክኾነልና፣ ሓዳራት ዝጥዕየሉ በረኸት ዝህለዎ ዓመት፣ ኣብ ቤት እግዚኣብሔር ኣምላኸየ ብዙሕ በረኸት ዝፈሰሉ ዓመት፣ ደቅና ዝባረኹሉ ዓመት እግዚኣብሔር ኣምላኽ፣ ህዝብና ዝባረኸሉ ዓመት፣ ዓመት በረኸት፣ ዓመት ብዙሕ ፍረ ክኾነልና ካብ ልብና ንልምነካ። ንስኻ እሙንን ጻድቕን ኢኻ እሞ፣ ንስኻ ጸሎትና ስለ ትሰምዕ፣ ስለ ትገብረልና፣ ክብሪ ኩሉ ንዓኻ ንህበካ። በዚ ሰዓት እዚ ተሸጊራ ዘላ ነፍሲ እንተላ ጎይታ፣ ስሊኣ እጽሊ ኣለኹ። በዚ ሰዓት እዚ ጸቢብዋ ዘላ ነፍሲ እንተላ እግዚኣብሔር ኣምላኽ፣ መንፈስካ ኣብኡ ኣትዩ እግዚኣብሔር ኣምላኽ ዕረፍቲ ክህባ እጽሊ ኣለኹ። ብኢየሱስ ክርስቶስ ክቡር ስም እግዚኣብሔር ኣምላኽ ዕረፍቲ ኣብ ውሽጣ፣ ሰላም ኣብ ውሽጣ ክትመልእ በዚ ሰዓት እዚ እልምነካ ኣለኹ። ክብርን ምስጋናን ኩሉ ንዘለኣለም ንዓኻ ይኹን። ብስም እግዚኣብሔር ኣቦን ወድን መንፈስ ቅዱስን ሓደ ኣምላኽ፣ ኣሜን። 2018 እንሆ ኣብ ቅድሜና ኣላ። በዛ ዓመት እዚኣ እንታይ ክንገብር መደብ ኣለና? ከምቲ ዝተምሃርናዮ፣ ንናይዚ ዓለም ጉዳያትና ጥራይ ዘይኮነስ፣ ብዝያዳ ነቲ መንፈሳዊ ጉዳይና ምስ እግዚኣብሔር ኣምላኽ ዝያዳ ጠቢቕና፣ ብዙሕ ፍረ ንፈርየሉ ክኾነልና ክንጽዕት የድሊ። እዚ ድማ ኣብ ገዛእ ህይወትና፣ ኣብ ቤትና፣ ኣብ ስራሕና፣ ኣብ ምእታውና፣ ኣብ ምውጻእና ማለት እዩ። 2018 ዓመት በረኸት፣ ዓመት ሰላም፣ ዓመት ፍቕሪ ክኾነልና እናተመነና፣ ናይ ሎሚ መደብና ኣብዚ ወዲእና ኣለና። ርሑስ ሓድሽ ዓመት።